ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ብርክት ዝበሉ ሓበሬታታት ናብ ዩቲዩብ ምስ ዝጸዓኑ ኣቐዲሙ ወይ ድማ ኖቲፊኬሽን ንኽበጽሐኩም፣ ዜናታትና በብእዋኑ ንኽትከታተሉ ነዛ ዩቲዩብ ቻናል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ፈለማ ቀንዲ ነጥብታቶም። ኣብ ክልል ኣምሓራ ኣብ ልዕሊ ካምፕታት ሰራዊት ኢትዮጵያ መጥቃዕቲ እንትካየድ ናይ ከበድቲ መሳርሕታት ደብዳብ ከም ዝወዓለ እውን ተሓቢሩ ኣሎ። ጀነራል መሓመድ ተሰማ እንዳሎ ዘለና ንፋኖን ሸነን ኣይኮነን፣ ንናይ ደገ ሓይልታት እዩ ክብል ዘረባ ተዛሪቦም ኣለዉ። እዚ ከምዚ ኢሉ እንከሎ ኤርትራ ንተቃወምቲ ኢትዮጵያ ትድግፍ እያ ብዝብል ግዝኣትን ኢትዮጵያ ወሪራ ንዝብሉ ክስታት ብቓላት ፕሬዚደንት ኢሳያስ ኣፈወርቂ ዝተሰነየ መልሲ ሂባትሉ ኣላ። ናትና ኣይንህብን፣ ናይ እንዳማትና ኸኣ ኣይንደልን። እንግዲህ እስካሁን የማውቀው የተደረገ ለውጥ የለም። ያው ማህተምም አላስረከብኩም። ስለዚህ ምናልባት የሚደረግ ለውጥም ወይም የሚደረግ ሽግግርም ካለ በይፋ እስካውቀው ድረስ የጊዜያዊ አስተዳደሩ ፕሬዚደንት እንደሆንኩ ነው የማውቀው። ሰራዊት ሱዳን ዳዕመ ሰሪዕ ናብ ከባቢኡ ብምእታው ካርቱም ምሉእ ንምሉእ ክቆጻጸር ከም ዝቐረበ ከም ተሓበረን፣ ኣሜሪካ ኣብ ልዕሊ ዕጡቓት ሑቲ የመን ወሳንን ሓያልን ተኸታተልቲ መጥቃዕቲ ኣየር ከም ዘካየደት ሎሚ ፕሬዚደንት ዶናልድ ትራምፕ ከም ዝገለጸን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ክልል ኣምሓራ ሓይልታት መንግስቲ ዕጡቓት እንትህረሙ ደብዳብ ከበድቲ መሳርሕታት ተኻይዶም። ጀነራል መሓመድ ተሰማ ኣብ ዝበሎ ድማ ንሕና እንዳሎ ዘለና ንፋኖን ሸነን ኣይኮነን ክብል መደረ ኣስሚዖም ኣለዉ። ናይቲ ሃገር ኣዘዚ ሰራዊት ንዜጋታት እታ ሃገር ንዝቕጽሉ ኲናታት ከም ዝወድእዎ ብተደጋጋሚ እንትዛረቡ ንቐጻሊ ተልእኾ ከም ዝተዳለዉ ክገልጹ ምስማዕ ልሙድ ኮይኑ ኣሎ። ፊልድ ማርሻል ብርሃኑ ጁላ ቅድሚ መዓልታት ኣብ ዘውጽኦ መደረ፣ ሕጂ ሰራዊትና ነዳሉ ዘለና ኣብ ክልል ኣምሓራን ኦሮሞን ንዘሸገሩና ሓይልታት ኣይኮነን፣ ንናይ ደገ ጸላእቲ እምበር ክብል ክዛረብ ተሰሚዑ ነይሩ። ቆሞ መዋጋትን ይጠይቃል። አሁን በሀገራችን አንዳንድ አካባቢዎች የሚንቀሳቀሱ ጸረ ሰላም ኃይሎች ግን ሰራዊታችን ፊት ቆመው የሚዋጉ አይደሉም። የምንዘጋጀው አሁን እዛም እዛም ገጭ ገጭ ለሚለው ጉዳይ ሳይሆን ለአገራዊ ብሔራዊ ጥቅም ከውጭ የሚቃጣብንን ወረራ ለመመከት ነው። ኣብ ዝሓለፈ ዓመት ብልጽግና ሰራዊት ሪፎርም ክነካይደሉ ኢና፣ ዘመናዊ መሳርሕታት ኣዕጢቕናዮ ኢና፣ ወነንቲ ድሮናት ጌርናዮ ኢና ዝብሉ ናይ ተገዛዝኣ ዘረባታት ኩሎም ዝተመኮሩ ኣብ ልዕሊ ዜጋታት እታ ሃገር እዮም። እዚ ንናይ ውሽጣዊ ሓይልታት ዘይኮነስ ንናይ ደገ ሓይልታት እንዳሎ ኣለና ዝብል ዘረባ ክብል ዝተሰምዐ ድማ ኣዛዚ ምብራቕ ጀነራል መሓመድ ተሰማ እዮም። ሰራዊትና ዝዕጠቕን ዝዳሎን ዘሎ ኣብ ዝተፈላለዩ ከባብታት ብረት ዓጢቖም ንዝንቀሳቐሱ ኣሸበርቲ ሓይልታት ዘይኮነስ ንልኡላውነት ኢትዮጵያን ግዝኣታዊ ሓድነት ኢትዮጵያን እዩ ክብሉ ተሰሚዖም ኣለዉ። እዚ ከምዚ ኢሉ እንከሎ ትማሊ ኣብ ክልል ኣምሓራ ዝወዓለ ኩነታት እቲ ጀነራል ከም ዝበሎ ዝተዓጠቖ መሳርሒ ንናይ ደገ ሓይልታት መከላኸሊ ዘይኮነስ ኣብ ናይ ውሽጣዊ ሓይልታት የውዕልዎ ከም ዘለዉ እዩ ዘመላኽት። ሎሚ ኣብ ሰሜናዊ ወሎ ከተማ ወልድያ ብከበድቲ መሳርሕታት ደብዳብ ከም ዝተኻየደ እዩ ተሓቢሩ ዘሎ። ኣብ ወልድያ ኣብ ዝርከብ ስታድየም ብቐረባ ርሕቀት ናይ ከቢድ መሳርሒ ደብዳብ ከም ዝተኻየደ ዝወጹ ዘለዉ ጸብጻባት ይሕብሩ። በቲ ካልእ ወገን ድማ ሓይልታት ፋኖ ኣብ ልዕሊ ካምፕታት ሰራዊት ኢትዮጵያ መጥቃዕቲ ከም ዝፈነውሎም እዩ ተሓቢሩ ዘሎ። ኣብ ጎጃም ከፎ ቀዳ፣ ኣብ ደቡብ ወሎ መቕደላ ብለይቲ ዝተኻየዱ መጥቃዕትታት ከም ኣብነት ዝተጠቐሱ እዮም ተባሂሉ ኣሎ። ጀነራል መሓመድ ተሰማ ግን ኣሸበርቲ ብዝብል ዝጸውዖም ሓይልታት ኣምሓራ ፋኖ፣ ሓይልታት ኦሮሞ ዝኾኑ ኦነግ ምስ ናይ ደገ ሓይልታት ርክብ ኣለዎም ክብል ብምግላጽ፣ ብወገንና ዘለዉ ሰራዊት ኢትዮጵያ ድማ ነዞም ናይ ደገ ሓይልታት ክንከላኸል ኢና ኢሉ ኣሎ። እስካብ ሕዚ ዘየቋረጽ ዘላ ኢትዮጵያ ኣብ ልዕሊ ኤርትራ ተኹታዃት፣ ኤርትራ ድማ ኣብ ሓዳስ ጋዜጣ ቅድሚ ሓደ መዓልቲ ኣብ ዘውጸቶ መግለጺ ግቡእ መልሲ ብቓላት ፕሬዚደንት ኢሳያስ ኣፈወርቂ ኣስንያ፣ ናትና ኣይንህብን ዘይናህና ድማ ኣይንደልን ክትብል ኣስሚራትሉ ኣላ። ናትና ኣይንህብን፣ ናይ እንዳማትና ኸኣ ኣይንደልን። ብጃህራን ፈኸራን ተሰናቢድና፣ ተንበርኪኽናን ተሳዒርናን ኣይንፈልጥን ኢና። ዝፈከሩን ዝተጃሃሩን እውን ስለ ዝረኣናን ስለ ዝረብረብናሉን። ብኻሊእ ዜናና ድማ ሓድሽ መጥቃዕቲ ኣሜሪካ ኣብ የመን። ኣሜሪካ ኣብ ልዕሊ ዕጡቓት ሑቲ የመን ወሳንን ሓያልን ተኸታተልቲ መጥቃዕትታት ኣየር ከም ዘካየደት ፕሬዚደንት ዶናልድ ትራምፕ ገሊጹ ኣሎ። ኣሜሪካ ኣብ ልዕሊ የመን ድሕሪ ዘካየደቶ ሓያል መጥቃዕቲ ሓሙሽተ ህጻናት ዝርከብዎም 53 ሰባት ከም ዝሞቱ ሚኒስተር ጥዕና ጉጅለ ሕቶ ኣፍሊጡ። እቲ ፕሬዚደንት ነዚ ስጉምቲ ንምውሳድ ዘደረኸ ክግለጽ እንከሎ፣ እቶም ዕጡቓት ኣብ ቀይሕ ባሕሪ ኣብ ልዕሊ ዝርከባ መራኽብ ዘካየድዎ ዘለዉ መጥቃዕቲ ዘስዐበ ምዃኑ ጠቒሱ። ዋሽንግተን ገለ ወሰንቲ ኣዘዝቲ ሑቲ ካብኣቶም ዝሞቱ ምዃኖም እኳ እንተገለጸት፣ እቲ ጉጅለ ግን ነዚ ኣየረጋገጸን። መራሒ ሑቲ ዓብደል ማሊክ ኣል ሑቲ፣ ኣሜሪካ ኣብ ልዕሊ የመን ትፍጽሞ መጥቃዕቲ እንተቐጺላ፣ ዕጡቓት ኣብ ቀይሕ ባሕሪ ዝርከባ መራኽብ ኣሜሪካ ዕላማ ክገብሩ ምዃኖም ሓቢሮም። ብኻሊእ ዜናና ድማ፣ ሰራዊት ሱዳን ዳዕመ ሰሪዕ ኣብ ከበባ ብምእታው ናብ ምሉእ ምቁጽጻር ካርቱም ከም ዝተቓረበ ገሊጹ። ሰራዊት ሱዳን ትማሊ ኣብ ማእከላይ ካርቱም ንቕድሚት ብምስጓም፣ ኣብ ጥቓ ቤተ መንግስቲ ፕሬዚደንትን ካልኦት ከባብታትን መንግስቲ ዝርከቡ ሓይልታት ዳዕመ ሰሪዕ ከም ዝኸበበ ሱዳን ትሪቡን ጸብጺባ። ኣዛዚ ሰራዊት ሱዳን ናስር ዓዲል ዓብደል ፈታሕ ብዓርቢ ዝሃቦ መግለጺ፣ ሰራዊቱ ንዝተፈላለዩ ክፋል ካርቱም ዳግም ንምቁጽጻር ዝካየድ ዘሎ ሳልሳይ ምዕራፍ ስርሒታት ናብ ምዝዛም ገጹ ከም ዝቐረበ ገሊጹ። ትማሊ ምሸት ወታደራት ካብዚ ዘለውዎ ንደቡባዊ ካርቱም ምስ ማእከል ከተማ ዝርከብ ድልድል ዓልሓራም ብምምራሽ፣ ነቲ ቅድሚ ሕዚ ብዳዕመ ሰሪዕ ተታሒዙ ዝነበረ ኣገደስቲ ከባብታት ከም ዝተቖጻጸሩ ነቲ ሰራዊት ዝድግፉ ምንጭታት ሓቢሮም። ኣዛዚ ቦጦሎኒ 40 ኣብ ቪድዮ ዝዘርግሖ፣ ወታደራት ሱዳን ፈይማሊ ክለብ፣ ካርቱም 3 ከምኡ እውን ካርቱም 2 ንዝተባህሉ ቦታታት ብምቁጽጻር ናብ ቤተ መንግስቲ ፕሬዚደንት ንምብጻሕ ቆሪጾም ተላዒሎም ከም ዘለዉ ገሊጹ። ቀጺሉ ተሓቢኦም ንዘለዉ ወታደራት ዳዕመ ሰሪዕ ክጸራርግዎም ምዃኖም ተሓንዩ። ኣዛዚ ዳዕመ ሰሪዕ መሓመድ ሓምዳን ዳጋሎ ትማሊ ምሸት ብቪድዮ ዘውጽኦ መግለጺ፣ ሓይልታት ካብ ቤተ መንግስቲ ፕሬዚደንት ከባቢ ኣልሞግራን ከም ዘይወጹ ገሊጹ። ኣብ ሓያሎ ሰሜናዊ ከተማታት ከዓ ተወሳኺ መጥቃዕቲ ከም ዝፍጸም ኣጠንቂቑ። ቤት ጽሕፈት ዜና ሰራዊት ሱዳን፣ ሓይልታት ንመደበር ኣውቶቡስ ሳሮኒ፣ ግንብታት ኣልናይልን ከምኡ እውን ድልድል ኣልማሳምያን ምሉእ ብምሉእ ከም ዝተቖጻጸርዎም፣ እዞም ቦታታት ድማ ናብ ቤተ መንግስቲ ፕሬዚደንት ዝቐረቡ ምዃኖም ገሊጹ። ደገፍቲ ሰራዊት ዝኾኑ ማሕበራዊ መራኸብታት ከም ዝሕብርኦ፣ እቶም ከቢድ ብረት ዝተዓጠቑ ወታደራት ዝተመዋ ናብ ቤት ጽሕፈት ማእከላይ እዚ ብምትእስሳር፣ እቲ ናይ መወዳእታ ዝተረፈ ዕድመ ዳዕመ ሰሪዕ ከም ዝቆጻጸርዎ ሓቢሩ። እዚ ከምዚ ኢሉ እንከሎ፣ ሱዳን ካብ ኬንያ ንዝኣቱ ንብረት እገዳ ኣንቢራ። ሱዳን ነዚ ስጉምቲ እዚ ዝወሰደት፣ ኬንያ ነቲ ምስ ሰራዊት ሱዳን ኣብ ሕድሕድ ኲናት ዝርከብ ዳዕመ ሰሪዕ ብምእንጋዳ ምላሽ ንምሃብ እዩ። ኣብዚ ቀረባ እዋን ዳዕመ ሰሪዕን መሻርኽቱን ኣብ ሱዳን ጎነዳዊ መንግስቲ ንምፍጣር ኣብ ናይሮቢ ኬንያ ቻርተር ፈሪሞም። ወታደራት መንግስቲ ሱዳን እቲ እገዳ ሉዓላውነት ሃገራዊ ድሕነት ናይ ሃገሮም ንምዕቃብ ዝወሰደቶ ስጉምቲ ምዃኑ ገሊጹ። ሱዳን መብዛሕትኡ ግዜ ካብ ኬንያ ቀጠፋ ሻሂ፣ ምግብን መድሓኒትን ሓዊሱ ብዙሓት ኣቑሑት እያ ትእቱ። ሚኒስትሪ ንግዲ ሱዳን ኩሉ ካብ ኬንያ ንዝኣቱ ንብረት ክስካብ ተወሳኺ ምልክታ ዝወሃብ ብቕጽበት ደው ክብል ምዃኑ ኣፍሊጡ። እዚ ትእዛዝ እዚ ኩሎም ሰበ ስልጣን ብቕጽበት ንኸትግብርዎ ይጠልብ። ከቅዳሜ ጀምሮ አቶ ጌታቸው ከጊዜያዊ አስተዳደር ፕሬዚደንትነት ቦታ መነሳትህና በጀነራል ታደሰ ወረደ መተካትህ በስፋት እየተነገረ ነው እና እንደዛ ነው ወይ? ዛሬም የትግራይ ጊዜያዊ አስተዳደር ፕሬዚደንት ነህ ወይስ፣ ማለት ያው ተተኪ ያልተዘጋጀልህ ማለት ነው፣ ወይስ እስክትተካ ድረስ ስልጣን ለማስረከብ እየጠበቅክ ነው? እስቲ ይሄን ነገር ክሊር አድርግልኝ መጀመሪያ። ወይ እንግዲህ እስካሁን የማውቀው የተደረገ ለውጥ የለም። ያው ማህተምም አላስረከብኩም። ስለዚህ ምናልባት የሚደረግ ለውጥም ወይም የሚደረግ ሽግግርም ካለ በይፋ እስካውቀው ድረስ የጊዜያዊ አስተዳደሩ ፕሬዚደንት እንደሆንኩ ነው የማውቀው። ይሄ ጉዳይ ያን ያክል ብዙ ሊያጨቃጭቅ የሚገባው ሊሆን የማይገባው ጉዳይ ነው የነበረው። ለማንኛውም ግን እንዳልኩ ነው፣ እስካሁን ማህተሙ በእጄ ነው ያለው ማለት ነው። የተደረሰ ስምምነት ግን አለ ማለት፣ ያው ብዙ ደጋፊዎችም ተቃዋሚዎችም አሉ እንደምታውቀው። ደጋፊዎች ወይም በአጠቃላይ ቆመህለታል ብለው የሚያስቡትን ኮዝ የሚደግፉ ሰዎች ሁኔታውን ማወቅ ይፈልጋሉ እና ምንድን ነው በእርግጥ ያለው የተደረሰበት ስምምነት አለ? የምታውቀው ለውጥ አለ? ወይ የተደረሰበት የማውቀው ስምምነት የለም። አንድ ነገር ግን 2 ዓመት ሞልቶታል ዛሬ ጊዜያዊ ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።